ጉዕዞና ናብ ሓንቲ ካብተን ንምምሕዳር ንኡስ ዞባ ፎሮ ኣቑመን ዝርከባ 15 ምምሕዳራት ከባብን 49 ዓድታትን ንምብጻሕ እዩ ነይሩ። በዚ ካብን ናብን ወደባዊት ከተማ ባጽዕን ማእከል ምምሕዳር ሓውሲ ከተማ ፎሮን ዘራኽብ ናይ ቅጥራን መገዲ ኣቢልና ኸኣ ኣብ መበል 16 ኪሎ ሜተር ንጸጋም ተኣሊና ናብታ ካብ እትምስረት ናይ 7 ኣዋርሕ ዕድመ ጥራሕ ኣቑጺራ እትርከብ ዘላ ዓዲ ባርደዲማ በጻሕና። ቀንዲ ዕላማ ጉዕዞና ኣብቲ ዓዲ ብኮማዊ ንጥፈታት ንዝካየድ ዘሎ ልምዓት ንምምዝጋብ እዩ። ተቐማጦ ዓዲ ባርደዲማ ሓባራዊ ስራሕን ኮማዊ ማእቶትን ከካይዱ እዮም ወሪሖም። በቲ ንጥፈት መነባብሮኦም ንምምሕያሽ፣ ዓይነት ህይወቶም ንምቕያርን ከባቢኦም ናብ ሓምላይ ንምልዋጥን ኣበርቲዖም ኣብ ምስራሕ ይርከቡ። ብሓባር ንናይ ሓባር ሽቶ ንምውቃዕ ብመን ሕራይ ይሰርሑ፣ ኢድን ጓንትን ኮይኖም ኣብ ሓደ ሰሚሮም ይመኽሩ። መኺሮም ንዝተሓንጸጸ መደብ ስራሕ ብግብሪ ይፍጽሙ። እዞም ሎሚ ኣብ ሓደ ማእከላይ ቦታ ተጠርኒፎም ተጠቀምቲ መሰረታዊ ማሕበራዊ ኣገልግሎት ንክኾኑ በቒዖም ዝርከቡ ዘለዉ ነበርቲ ዓዲ ባርደዲማ፣ ክሳብ ትማሊ ኣብ ዝተፈላለየ ከባቢታት ምምሕዳር ከባቢ ገደም ላሕዜን ኣብ ጎቦታት ፋሕ ኢሎም ሰበኽ ሳግማዊ ህይወት ከሕልፉ ዝጸንሑ እዮም። ናይዞም ዜጋታት ሕሉፍ ጉዕዞ፣ ዝተሰግረ ሕሰም ናብራ፣ ዓይነት ህይወት፣ መልክዕ ኣነባብራ፣ ከመይ ነይሮም፣ ከመይ ኣለዉ ኣብ ዝብል ሕቶ ጥራሕ ንጹር መልሲ ይርከቦ። እቲ ንጽጽር ከኣ ሓቀኛ ስእሊ፣ ቅኑዕ ሰነድ ወይ ሓበሬታ ከቕርብ ይኽእል። እዞም ሰባት እዚኦም ካብዛ መእለይት ናይ ባሕርያት ጽርግያ ርኢኻያ ዘለኻ፣ ኣይሩር ዝበሃል እቲ ከባቢ፣ ክሳብ እቲ ጎቦታት፣ ብኡ ተጠዊኻ እዚ ጎቦ ገደም ክሳብ ገማግም ባሕሪ፣ ከምዚ ፋሕ ኢሎም ዝነበሩ ሰባት እዮም። ኣብ መወዳእታ እዛ ዓዲ እዚኣ ክትጥርነፍ ኣለዋ ስለ ዝተባህለ፣ ዝተዋህቦም ሓበሬታ ኣብዛ ሓንቲ ቦታ እዚኣ ማእኸላይ መሪጽና፣ ኣይሮሪ፣ ባርዳዲማ፣ ገደም ጻዕዳ፣ ገለመለ ተባሂለን እተን ዓድታት ፋሕ ኢለን ዝነበራ ኣብዛ ማእኸላይ ቦታ ተኣኪቦም። እቲ ለውጢ ናይ ብሓቂ ኣብ ሓጺር ግዜ ተራእዩ። እታ ጽብቕቲ ናቶም ምስታ ገዛ ምስራሕን እዚ መደብ ናይ ዓይኒ ምድሪ ስለ ዝነበረ፣ ሽዑ ኸኣ ካልእ ስራሕ ከይኮነኩም ኩሉ ብሓንሳእ ይጀመር ተባሂሉ፣ ሆይ ተባሂልካ ብናይ ሓባር ተሓጋጊዝካ፣ ነቲ ዝደኸመ ንዑ እንዳሓገዙ፣ እተን ዓይኒ ምድሪ እዚአን ዝረኣናየን ትማሊ ብጣዕሚ ጽቡቕ ዓይነት ምድሪ። ነዚ እውን ዝያዳ ሓጋዚ ዝኸውን ተባሂሉ ኣግራብ እውን ክትተክል ኣላ። ነፍሲ ወከፍ ገረብ ገዛ ሰለስተ ገረብ ክትተክል ኣለዋ ተባሂሉ ኣብዚ ዓዲ እዚ ስለ ዝተወሰነ፣ ዋጋና እቲ ዝከኣል ኣግራብ እቲ ዝኣኽሎም ቁጽሪ ኣምጺናሎም። ነፍሲ ወከፍ ገዛ ኸኣ ሰለስተ ገረብ ተኺላ ኣላ። ድሮ እቲ ኣግራብ እውን ኣብ ጽቡቕ ደረጃ በጺሑ ኣሎ። ብኣብነት እውን ክጥቀስ ዝኽእል ኣብዚ ከባቢ ናይ ገረብ ምትካልን ይኹን ንዓይኒ ምድሪ እንኮ እዛ ዓዲ እዛ ኮይና ትስምዓኒ ኣነ። ብጣዕሚ ጽቡቕ ኣሎ። እቲ ጥርናፈ ኸኣ ሓደ ስልጣነ ትረክብ፣ ጥዕና ትረክብ፣ ትምህርቲ ትረክብ፣ ማይ ትረክብ። ነዚ ምስ ረኣየ መንግስቲ ኸኣ ድሮ ቤት ትምህርቲ ኸኣ ውሽጦም ተኸፊቱሎም ኣብዚ ዓመት እዚኣ ቤት ትምህርቲ ተኸፊታ። ማይ እውን ብዙሕ ተስፋ ኣላትና። ካብቲ መስመር እንዳ ገደም ዝኸይድ ፋብሪካ ሓደ መስመር ክወሃቦም ማይ ድሮ ተስፋ ረኺብና ኣለና። ቤት ትምህርቲ እውን ኣብ ዝማዕበለ ክሰርሓሎም በቲ ከባቢኦም ሓገዝ ክረኽቡ ጉልበቶም ሓዊሶም ብማእቶት ካብዚ ሳዕሪ ማዕርን ዘሎ ናብ ካልእ ከማዕብልዎ ኣነ ርግጸኛ እየ ብዛዕባ እዛ ዓዲ እዚኣ። ኣብ ጥዕናዊ መዳይ ኣመልኪትና ኣብ ዝተወከስናዮ ኸኣ ኣቶ ዑስማን። ኣብ ጥዕናዊ መዳይ ናይ ብሓቂ ስለ ዝተጠርነፉ፣ ኣብ ክታበት ይኹን ኣብዚ ትማሊ ዘካየድናዮ ናይ ዕንቅጺ፣ ኣብ ሓንቲ መዓልቲ ኢና ወዲኦም መጺኦም ናህና ናይ ገደም። ቀደም ሰሙን፣ ክልተ ሰሙን ወስደሎም ይወፍሩ። ኣብ ሓንቲ ሰንጭሮ ነቲኦም ረኽብዎም፣ ነቶም ካልኦት ይስእንዎም። ከምኡ ስለ ዝነበረ ሰሙናት ወስድ ዝነበረ፣ ከም ትማሊ ርኢናያ፣ ኣብ ሓንቲ መዓልቲ ወዲኦም ናይ መደበር ጥዕና ክሳብ ሕጂ የብላን። ካብዚ ፎሮ ወፊሮም ጥቖም ገደም ላሕዜን ኣላቶም መደበር ጥዕና ኣላ። ብዙሕ ጸገም የብሎም። ሕጂ ኸኣ ጥርኑፋት ስለ ዘለዉ ዝተርፍ ኮይኑ ይስምዓኒ መደበር ጥዕና ክስርሓሎም። ካልእ እውን ክስራሕሎም ተጠርኒፎም ስለ ዘሎ፣ እቲ ዝሓሸ ጥርናፈ ዘሎ ኣብዛ ዓመት እዚኣ ዝተረኣየና ኣብዛ ዓዲ እዚኣ ምዃኑ። ጥዑይ ኮም ውጽኢት ጥዑይ ኣከባቢ እዩ። ጥዑይ ስድራ ቤት ድማ ውጽኢት ጥዑይ ኮም እዩ። ስለዚ እቲ ብቐዳምነት ክህሉ ዘለዎ ጥዑይ ኣከባቢ እዩ። ጽሬትን ንጽህናን ዘይብሉ ኣከባቢ ጠንቂ ናይ በበይኖም ዓይነት ሕማማት እዩ። ኮም ብውሽጣዊ ዓቕሚ ስድራ ቤታዊ ሽታ ኣልቦ ምድሪ ሰሪሑ ናይ ምጥቃም ባህሊ ምስ ዘማዕብል ኣገዳስነቱ ኣዝዩ ዕዙዝ ይኸውን። ብሕልፊ ኸኣ ቆልዑ፣ ናይ ዕድመ ሰብ ጸጋ፣ ሕዱር ሕማም ዘለዎም ይኹኑ ስንኩላን ከይተሸገሩ ኣብ ቀረባ ክረኽቡ ምኽኣሎም እቲ ካልእ ጽቡቕ ዕድል እዩ። ሎሚ ነበርቲ ባርደዲማ ናብዚ ጥዕንኡን ቁጠብኡን ዘውሕስ መድረኽ ተሰጋጊሩ ምርኣዩ እቲ ካልእ ጽቡቕ ዕድል እዩ። ብኣጋጣሚ ናይቲ ኣብ ባርደዲማን ካልኦት ክልተ ዓድታትን ዝተኻየደ ዕዉት ከባብያዊ ጽሬት፣ 30 ታሕሳስ ኣብ ዝተገብረ ናይ መመረቕታ ስነ ስርዓት፣ ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ኣብ ዘስምዖ መደረ፣ ክቡር ሓለቓ ስታፍ ሓይሊ ባሕሪ መልኣኸ ወይ ወዲ ፊተውራሪ፣ ክቡራት ሓለፍቲ ክፍሊታት ዞባን፣ ክቡር ወልዳይ ሓላፊ ፋብሪካ ሲሚንቶ፣ ዝኸበርኩም ኣመሓደርቲ ከባቢን ህዝቢ ባርደዲማን፣ እዚ ሎሚ መዓልቲ ተኣኪብናሉ ዘለና ኣጋጣሚ ምእዋጅ ወጊድ ምጥቃም ቀልቀል ኣብ ደገ ኮይኑ፣ እዚ መደብ እዚ ኣብ ንኡስ ዞባና ኣብ ወርሒ ለካቲት 2019 ብመልክዕ ጎስጓስ ኣብ መላእ ዓዲታት ንኡስ ዞባና ተጀሚሩ። ካብኡ 20 ዓዲታት ኣብ ደረጃ ምምራቕ በጺሐን፣ እንሆ ሎሚ መዓልቲ ሰለስተ ዓዲታት ገደም ላሕዜን ማለት ባርዳዲማን ሃረት ላሕዜን ንምርቕ ኣለና። ከም ተወሳኺ መደብ ከኣ ኣብቲ ቅድሚ ሕጂ ዝኣወጃ ደግሲ ዘርኣያ 11 ዓዲታት ምብርባር ተኻይዱ፣ ድሮ እውን ናይ ፕላስቲክ ቱቦ ተዋሂብወን ኣብ ምጽጋን ይርከባ። ኮሚቴ ንኡስ ዞባና ነዚ መደብ እዚ ዝያዳ ዕዉትን ውሑስ ክኸውን፣ እቲ ናይ ቅድሚ ሕጂ ንጥቀመሉ ዝነበርና ኣገባብ ተሪፉ፣ ኩሉ ብሕጂ ዝስራሕ ዓይኒ ምድሪ ብቱቦ ናይ ትካል ፕላስቲክ ክኸውን ምታን ዳግማይ ደግሲ ከየስዕበልና ዝብል ሳላ ተበገስና፣ ዳርጋ ኣብ ኩለን ዓዲታትና ውሑስን ዘተኣማምን ዓይኒ ምድሪ ተሰሪሑ ምባል የድፍረና። እዚ ይኹን እምበር፣ ነዚ መደብ ዝዕንቅፉ ጸገማት እውን ኣይተሳእኑ። ገለ ካብኦም ንምጥቃስ፣ ድሩት ኣፍልጦ ህዝቢ ብዛዕባ ኣጠቓቕማ ዓይኒ ምድሪ፣ ምስጋም ህዝቢ ናብ ከበሳታት፣ ሕጽረት ጥረ ነገር፣ ሕጽረት መጓዓዝያ፣ ሕጽረት ነዳዲ፣ እዚ ዘምሰሉ ከም ጸገማት ነይሮም። ሳላ እዛ ኮሚቴ እዚኣ ኩሉ እዚ ሰጊራ ነዚ በጺሓ ዘላ። ኣብ መደምደምታ ነዚ ዓቢ መደብ ንምዕዋት ዝጸዓሩ ኣካላት መንግስትን ብስመይን ብስም ህዝቢ ንኡስ ዞባ ፎሮ ብልቢ የመስግን። ዓወት ንሓፋሽ። كلكم الحكومة والشعب ለመጽእኩነ፣ يا رب إن شاء الله الله يعزكم ዓዘዝኩነ። እለ መንጠቀት እለ ታሪኻ ላቡደ ዓቢ ዋዕላ ወላኪን ደፈነ። أي ዞበ መጽእ ወጀርበነ ወገይስ ዐለ። بارك الله في السيد ዓረፋ በርዱ ምን ነሃርቱ ፋል ወዳ إن شاء الله ዓረፍነ ቤና። ላኪን ሕነ ዓረፋ ወይጸበርና። ዓረፋ ወይጸበርና ንሕነ። ለአኑ ቀደም ዓረፋ ንሕነ ሰብ ገደም በስ ወገዓዝነ። አፈድል ረቢ ወአፈድል ባሕርያ ወፈድል ዋልዳይት እሊ ኩሉ ጸናሕነ እንዲኮን እስክ የመቲ መካና ወቀዌት ወዐለት። ፈላ ቡደ ምን ለካን እንደ ነግዒ ሰነት ቀዳሚት ከምሰል ጉማመት ድሕርጊጎ ለከፍና፣ ኬም ወቀት ለከፍና ዐለ ለህጊ ቀሪምና ቀዌናሁ። ዞበ ማል ሕርጊጎ ወዞበ ማል ፍሮ ወቀት መጸው። ገደም ክሉሕ እንደ ቤልኩም ኢትግንሖኒ። ገደም ሀርዕ ሺን ዶርሆ፣ ሐሊብ ዶርሆ ትቤለውነ። ዮም መለሀ እንደ ተረፍነ ከድብል እንደ ተሐበርነ ዮም ከምናሴ ገደም እንደነ ወረርኢና ምነ መይት ቀብረነ ጸብጠነ ወምን ነሐድር አልሐምዱሊላህ ሳዐድነ። ለአኑ ኩልኩም አልሕዱር ባረከላሁ ፊኩም። ባሕርየ ዋልዳይ ንሕነ ሩሕነ እቦም ትለስክ ይመተህሊት። ሰሉፍ አዳም ቀደም ብልዕመ ማይ ትልሐዝዩ። ማይ ምን ረከብነ ብልዕ ረከብነ፣ ሐኪም ረከብና፣ መኪነት ረከብና፣ አዳም እንደ ህሊነ ጸናሕና፣ የም ዓመት ሀይ ባረከላ፣ አሰይድ ዐረፈ ረበ ዘህሪ ወዘህረ ዲበለ መንጠቀት ወመስከብ ረከብና ንገሰ ዲቡ። ሕነ ነውሱ ከአኑ ሚ ገብአና? ለቀጥ ገብአና፣ ለቀጥ ከአኑሁ በስ ያኒ ዐድ ለይአለቡ፣ መስከብ ለይአለቡ፣ መቀል ለይአለቡ። አዳም በቀልከ ሼት ልወሰ ገብአት ምትገብእ። አዜ ያ ረቢ ሕኩመትና ዲበ ዐዳለት ልግባእ፣ ወዲብ ዐባይነ ያኒ ረሕመት ልግባእ፣ ወዲብ ነኣይሽነ ሕሽመት ልግባእ። አልሐምዱሊላህ ኤሪትርያ ዐማር አማን ትግባእ፣ ለሞተ ማይነ ሰብ ጀነት ልግባእ። ለህሌነ እንሻላ ከምሰለ በዲርነ ሑዩ ሑከ እንዴ ቤነ ሕድ ንፍቴ፣ ሕድ ንሕቀፍ። ኤሪትርያ አክር ኩሉ ወለደት እንዘሊ ቀደም ኩሉ ለገአት እበ ዐለ አልሐቂቀ ክርስቴናይ ወእስሌማይ ሕድ ምን ጸብጠት እንዲኮን ሕድ ምን ተአቤ ድወል ዝበክል አካን ሕድ ጨፍጭፍ አላ። ላኪን ሕና ለረከብናሁ ሚቱ ሰበብ መሐበት ቀልብና ሐንቴ ንየትና ሐንቴ ምን ገብአት እለ ደረጀት በጻሕነ ኤሪትርያ መቴ ማሻአላ ሹሀዳሀ እንደ በሸንን ሌት። አዜ እንሻላ ካቲማነ ዐማር ወአማን ትግባእ። ለነእሸ ለቅረእ ወልድረስ ወለዐበ ሰኔት ለርእዮ። ወሰላሙ ዐለይኩም ወነስር ልጀማሂር። ቀጺሉ ኸኣ ንጠቕምን ኣገዳስነትን ዓይኒ ምድሪ ዘንጸባርቕ ድራማ ኣቕሪቡ። ያ ሓማድ! እንታ ሓማድ ምስልካ ይኮን? መወደ የለይካ። ሓፍር ኣለኹ። ናይ ሚ ሕፍረት? ማለት ባኬ ሕፍር ቤለውና። ሕመር ናይ ለሽቲማ ትብል ኣለካ? ኣይዋ። ሕደጎም፣ ሕደጎም ይባይ። ከም በዲርና ለጋድም ዲበን ይሽንቱ። ኮይስ፣ ሕደጎም። ፀሓይ፣ ፀሓይ ለይቱ በረ። ያ፣ ኣስምዓኒ ብለካ ኣለኩ። ኣነ ዋላ ትከወካ ዋላ ግዝ ሕደጎ። እሊ ቤለውናኒ። ሕደጎ ብለካ ኣለኩ። ከም በዲርና ዲብ ጋድም ንይሽንቱ ብለካ ኣለኩ። ላ፣ ፀሓይ፣ ምን ፀሓይ፣ ሲቃቅ ዲብ ቤት ጉርምቱ። ኣሃ፣ እንተ ኣላላ ዓምቢላ ሓዘ ለካ። ግስ፣ ግስ ምን ግስ? ያላ፣ ግስ፣ ግስ ሰፊ። السلام عليكم. وعليكم السلام ورحمة الله. كيف الحال؟ هيا كيف لكم؟ ارحبوا، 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 قصوا، قصوا، ارحبوا. تفضلوا. لا إله إلا الله، استرح، استرح، استرح. كيف لكم، إيه؟ ها. نعي، فاتنا، ما يستيو، اسكي، ما يستيو. ما يستيو، سعي. كيف لكم، إيه؟ ምን ያንቱ፣ ምን ያዋ? ኣነ ጋሻ እየ ናይ ይባህ። ጋሻ እንቱ? ማይ ተጻሚ ህሌኮን ይባህ። ሃ። እላ ግልኩም ምን ገብእ ኣብሪቕ ሃዊ። ኣብሪቕ? ኣወ ግልሽን ሓዘ ሌኮ። ኣይዋ። ናይ ኣብሪቕ ኣምጽእሉ እስኪ። ልትሓጸብ ሓዘ የለ እግሩ። ኣብሪቕ ኣምጽእሉ። ኣብሪቕ ኣምጽእሉ። ተሓጸቦ። استرح، استرح هنا. هنا، هنا تفضل. هاي، ኣርሕብ፣ ኣርሕብ፣ ኣርሕብ ተሓጸብ እግርካ። እግርካ፣ እግርካ ተሓጸብ እንሰር። ገባሽቃኩም ባያት ዘይባ። ገባሽቃኩም ባያት ናይ ምሽጋግ ሓዘ ይጋ። ሽቃቅ ናይ ሺን፣ ግልሽን ሓዘ ሌኮ። ሚ የላብኩም ሽቃቅ? ቲሽን ሓዘ ይጋ። ኣይዋ፣ ወጀ ጻዕዳ። ንዓ፣ ንዓ፣ ኣምብለ ተከበይ። ንዓ። ልጋድም ትሪኤለ ይጋሊ። ልጋድም ትሪኤለ። ልጋድም በሊ ከደን ድርቦል ህሌኩም። ኣይዋ፣ ልጋደን። ኣነ ሺ ምን ከደ መጺ ህሌከ ይባ። ኣዑዙ ቢላህ። ምን ከደነ ብድቤቸ ቲሽን መጺካ? ሃ። ላ፣ ላ ይባ። ሚቱ ሓዘ ይጋ። ድከደን ድቤትኩም ግልሽን እንዳበከ ይኮን። ሃ። ኣነ ጋሻ ንሓልፍ ኣልኮ። ሃ። ዓድ ከም ሬኮ ሽቃቅ ሃለም ጉሎም እንዳበከቱ ዲብኩም መጺእኩ። ይባ ሽቃቅ ያላብና። ኣይዋ፣ ሽቃቅ ያላብና። ሽቃቅ ያላብና። ወዘራት ኣፍየት ሽቃቅ ወዳ ይበለውኩም ዋላ ነስኩም ይወዲኩም ወዲ። መላዎ፣ መላዎ። ኡማረ ድበሽ ትኖ ዓልካ? እት በርናምጅ ዋይዳን ወልዳይ ህግየ ብየ እግል እለ ዐጄ እግል እትሃገዮም ቱ ከሊመት ብየ ለእግል አመሓላልፍቱ ብሊ ህዳይ ናዮም ልብል ሀላ ፍርሰት ግን ረብሕነ እተ በርናምጅነ ሐተ ወልዳይ ፍርሰት ሃይቦም ይዐና። ላኪን እግል እትሃጌ ትብል ሐቆ የምክን ወደ ተራሪመ ልትሃጌ ገብማ ማዕሮ። ከመይ ሓዲርኩም? ሰባሕ ኣልኼር። ወዲ ፊተውራሪ እውን ወኪልኒ ስለ ዘሎ፣ ናይ ክልቴና ብሓንሳእ ኢና ክንዛረብ ማለት እዩ፣ ክንዛረብ። ብዝኾነ እንታይ እዩ፣ ዝኾነ ቴክኖሎጂ ማዕብል ኣብ ዝለዓለ ደረጃ ዋላ ይብጻሕ፣ ብዘይ ሰብ ዋጋ የብሉን። ሰብ እዩ ወሳኒ። ሰብ ካብ ሰብ ከኣ ከባቢኻ ዘሎ፣ ብፍላይ ከምዚ ትካላትና ናይ ሓይሊ ባሕርን ናህናን መን እዩ ዝሕልወና እንተበልና፣ እዚ ህዝቢ እዚ ከባቢና ዘሎ እዩ። ክሕልወና እንተኾይኑ ከኣ ናቱ ምዃንና ክፈልጥ ኣለዎ። እቲ ትካል ናቱ ምዃኑ፣ እቲ ሓይሊ ባሕሪ እውን ናቱ ምዃኑ ክፈልጥ ኣለዎ። ስለዚ ኩሉ ብምትሕብባር እዩ። ምናልባት ሕጂ ኣብዚ መደባት፣ ወዲ ፍተራሪ እውን ከም ተበግሶ ታሽሙ ዝገበሮ ነዛ ቤት ትምህርቲ፣ ብማተርያል ይኹን ብዝኾነ ክንሃንጻ ምዃንና፣ ካልእ እዚ ናይ ማይ እውን ኣሎ፣ ባስካ ኣሎ። ቀጺሉ ካልእ እውን እዚ ናይ ሕድሪ መኻዚኖ ገለ ትብሉ ኣለኹም። ብዝኾነ ነዚ ዘማልአ ብሓባር ምስ ሓይሊ ባሕርን፣ ምስኦም እውን ኮይንና ኣብ ትሕቲ ጽላል ምምሕዳር ዞባን ንኡስ ዞባን ኩሉ ግዜ ብዘይ መምርሒኦም ክንከይድ ኣይንኽእልን ኢና። ንዕኦም ተወኪስና ብኸመይ መንገዲ ንኸይድ፣ ንዕኦም ናቶም መምርሒ ናይ ዞባን ንኡስ ዞባን ኣብኡ ተመርኪስና ከዓ ንሕና እቲ ዘለና ዓቕሚ ክንሕግዝ ኢና። ስለዚ ኣብ ምምሕዳር ዞባ ሰሜናዊ ቀይሕ ባሕሪ ዋና ዳይረክተር ክፍሊ ማሕበራዊ ኣገልግሎት ኣቶ ረዘነ ፍስሃየ ብወገኑ ኣብ ዘስምዖ መደረ ከኣ፣ እቲ ዓወት ውጽኢት ናይቲ ካብ ወርሒ ለካቲት ናይ 2019 ጀሚሩ ዝተኻየደ ጎስጓስ ምዃኑ ብምጥቃስ፣ እተን ዓደታት ወሲደንኦ ዘለዋ ተበግሶ መርኣያ ናይቲ ኣብ ኣከባብያዊ ጽሬት ዘለወን ንቕሓት እዩ ክብል እዩ ሞጊሱ። የቐንየለይ። ብድሕርዚ እቶም ዕዱማት ኣጋይሽ ነቲ ዝተሰርሐ ዓይኒ ምድርን ካልእን ተዘዋዊሮም ተዓዚቦም። ነርስ መርሃዊ ሓድጉ ሓላፊ ትካላት ጥዕና ንኡስ ዞባ ፎሮ እዩ። ብዛዕባ እቲ ዝካየድ ዘሎ ዕዉት ኣከባብያዊ ጽሬትን ኣብ ጥዕና ነበርቲ ናይተን ዓድታት ክምዝገብ ክኢሉ ዘሎ ዓወትን ኣመልኪቱ ገለ መብርሂ ንኽህበና ኣዘራሪብናዮ ነርና። እዚ በዚ ናይ ሎሚ መዓልቲ ኣጋጣሚ፣ ተሪእና ማለት እዩ፣ ምምራቕ፣ ምእዋጅ ማለት ነፃ ኣብ ቀልቀል ኣብ ደገ ኣብ ናይ ምውፃእ፣ ምሕራም ማለት እዩ። ናይ ምምሕዳር ከባቢ ገደም ለሓዝየን ዓዲ ኸዓ ሃራት ባርዳዲማ፣ ለሓዝየን ንባዕለን ንምረቕ ኣለና ማለት እዩ። ሕጂ በዚ ኣጋጣሚ እንታይ እቲ ስራሕ ተኾይኑ ካብ ወርሒ 2 እዩ ጀሚሩ። ካብ ወርሒ 2 ክጅምር ከሎ ንዞባና ንዞባ ፎሮ 15 ከባቢ ምምሕዳር ኣለዋና። እተን ሸውዓተ ከባቢ ምምሕዳር ኣብ ጎቦታት እየን። እተን ተረፋ ሸሞንተ ከባቢ ምምሕዳር ከዓ ኣብ ጎላጉል እየን ማለት እዩ። ብዓድታት ክርእዮ ከሎ ከዓ 49 ዓድታት ኣለዋና። እዘን ዓድታት እዚአን ተጠቀምቲ ዓይኒ ምድሪ ንምግባር መጀመርያ እቲ ጎስጓስ ክዓቢ ኣለዎ ማለት እዩ። ብኡ መጠን ከዓ እቲ ጎስጓስ ካብ ወርሒ 2 ጀሚሩ ክሳብ ወርሒ 5 ኣብ ጎላጉል ነርና። ህዝብና ሳግማዊ ስለ ዘሕልፍ ካብ ወርሒ 7 ክሳብ ወርሒ 11 መወዳእታ ማለት እዩ። ኣብ ከበሳት ኣብቲ ላዕሊ ጎቦታት ኣብኡ ብኣጋር ድዩ እንዳኸድና እንዳበልና ኣብኡ ከነካይድ ጸኒሕና ኣለና። ናይ ዝገበርናዮ ሓያል ጻዕሪ ጎስጓስን ድማ ምክትታል፣ ዕቱብ ምክትታል ጌርና ዝገበርናዮ ድማ ድሮ ናይዚ ሎማዓንቲ ነብዕል ዘለና ባርዳዲማ፣ ብፍሉይ ኣብነት ዳርጋ ክበሃል ይከኣል እዩ፣ ነመርቕ ኣለና ማለት እዩ። ስለዚ ተሪእናዮ ሓፈሻዊ እቲ ሕማማት ከመይ ነይሩ ናበይ ይመጽእ ኣሎ ጭቡጥ መጽናዕቲ እኳ ተዘይተገበረ፣ ግን ኣብቶም ብብዝሒ ተመላለሲሶም ዝሕከሙ ዝነበሩ ሕማማት ከም ሕማም ውፅኣት፣ ሕማም ናይ ቆርበት፣ ከምኡ ከዓ ከም ኩልመት ናይ ዓይኒ ሕማም ብብዝሒ ዝረኣየሉ ዝነበረ፣ ሕጂ እዚ መጠናዊ ኣሃዝ ተሪእናዮ ግን ኩሉ ግዜ ኣብ ጸብጻብና ይረአ እዩ። ሕጂ ካብቲ ወርሓዊ ንገብሮ ጸብጻብ እንዳጎደለ፣ እንዳጎደለ፣ እንዳጎደለ ይመጽእ ኣሎ ማለት እዩ። ብመጠን ከዓ ህዝቡ እንተሪእናዮ ኣብ ጽሬት ድዩ፣ ኣተሓሕዙ ድዩ፣ ኣብ ኣጠቃቕማ ናይ ዓይኒ ምድሪ ድሌት ዘለዎ ሕጂ ካብ ግዜ ናብ ግዜ እንዳበረኸ ይመጽእ ኣሎ። ከም መርኣዩ እንተኢልና ንዞባ ፎሮ ከባቢ 44,732 እዮም ዘለውና። ካብዚኦም ኣብ 2020 ሙሉእ ሙሉእ ተጠቀምቲ ክንገብሮም እዩ ዘሎ እቲ መደብ ማለት እዩ። ክሳብ ሕጂ ተበፂሑ ዘሎ ተሪእናዮ 29,399 ህዝቢ ተጠቀምቲ ናይ ዓይኒ ምድሪ ሙሉእ ብሙሉእ ኮይኖም ኣለዉ ማለት እዩ። ኮም ጥምረት እዩ። ኮም ውህደት እዩ። ኮም ምክእኣል እዩ። ኮም ምርኣይ እዩ። ተሳኒኻ ምስጓም፣ ንዝደኸመ ምስላይ፣ ንዝሓየለ ርኢኻ ምስዓብ፣ ብሉጽ ንምስራሕን ምፍጣርን ቅዱስ ቅንኢ ዘሕድር፣ ናይ ይብጽሓንን ይምልከተንን ዝብል ምንጪ እዩ። ብወገን ብመን ሕራይ ዝስራሕ፣ ወዲብካ ዝዕመም፣ ንናይ ሓባር ዋንነት ዝድርኽን ብዓቢኡ ድማ ንያታ ማእቶትን ባህሊ ስራሕን ዝኹስኩስ ሓያል ደም እዩ። ኮም ከም ኣብ ኮም ሕጽረታትን ዕድላትን ብማዕረ ሚዛን ተሰፊሮም ክፍትሑን ዘላቒ ዕቤት ክፈጥሩን ይኽእሉ። ኣብ ማእቶት ሕጂ ብዚ ምስራሕ ናይ ገዛውቲን ናይዚ ናይ ዓይኒ ምድሪ ምስራሕ ዳርጋ ናተይ ናትካ ኣይነበረን። ብምሉኦም ብሓባር እዮም ዝወፍሩ። ብምሉኦም ብሓባር ነቶም ዝደኸሙን ኣላይ ዘይብለን ስድራ ቤታት ብሓባር ሓጊዞመን። እዚ ህዝቢ እዚ ሓበሬታ ጥራይ ዘድልዩ ኮይኑ ይስምዓና ኣነ። ሓበሬታ ምስ ሃብካዮ እቲ ምትሕግጋዝ ናይ ኣመሉ ወይ ናይ ቀደም ልምዱ ስለ ዝኾነ፣ ንኣብነት ንሕና ኣብዚ ናይ ኮማዊ ፅሬት ዝገበርናዮ ኣብዚ ዓመት እዚ ኩሉ ሰብ ይተሓባበር እዩ። ብሓባር እዮም ዝሰርሕዎ እዚ ስራሕ እዚ። እዚ ዋላ ብዛ ፈሮ ከማን ብማእቶት ገይሮም ዓይነት ነቶም ዝደኸሙ ኩዒቶምሎም፣ ገሊኦም ሃዲሞምሎም፣ ገሊኦም እታ ገዛ ናይ ሽቓቕ ሰሪሖምሎም። ሕጂ ከምኡ ኣብ ኩሉ ከባቢታት ዋላ ኣብቲ ጎቦታት ርሑቕ ከይተረፈ ናይ ብሓቂ ብሓባር እዩ ዝሰርሕ ዘሎ ህዝቢ። እዚ ክዕቀብ ዘለዎ ልምዲ እዩ፣ ክቕጽል ኣለዎ። ብፍላይ እዚ ዓዲ እዚኣ ባርዳዲማ ከዓ ብኣብነት ትጥቀስ ስለ ዝኾነት ናይዚኣ ተመክሮ እዚኣ ኩለን ምምሕዳር ከባቢታትና በዚ ኣጋጣሚ እዚ መፂኦም ክርእይዎን ከመይ ተጠቒሞም እዚ ናቶም ኣገባብ ክጥቀሙ ንዑ ክወርሱን ንዑ ክርእዮም ስርሖም ክቕጽሉ ጥራይ እየ ዝላቦ በዚ ኣጋጣሚ። ወድሓንኩም። እዚ ከባቢ እዚ ከም ኩሉ ገማግም ባሕሪ ኤርትራ ናይ ገዛእ ርእሱ ፍሉይነት ዘለዎ እዩ። እቲ ዝርዝራቱ ብዙሕ እዩ። ኣብ ከርሲ ባሕሩን መሬቱን ተሓቒፉ ዝርከብ ንወፍሪ ንግድን ቱሪዝምን ዝዕድም ገና ዘይተበዝበዘ ድብድብ ባህርያዊ ሃብቲ ይውንን። ብመንጸርቲ ዝነበርናዮ ቦታ ኮይንና ቁሊሕ ኢልና ቁሊሕ ክንርኢ፣ ቁሊሕ ክንምርምርን ከነስተውዕልን ብዛዕባ እዚ ወሃቢ ዓስቢ ባሕርን ትሕዝቶን እተን ኣብኡ ጸምበለል ዝብላ ገፈፍቲ ዓሳ ጀላቡን መራኽብን ከኣ ፍሉይ ግርማ ሂበንኦ ይረኣያ ነቲ ባሕሪ። እዚ ሎሚ መሰረታዊ ማሕበራዊ ኣገልግሎት ንኽረክብ ኣብ ገማግም ናይዚ ሃብታም ባሕሪ ተጠርኒፉ ህይወቱ ክመርሕ ጀሚሩ ዘሎ ነባሪ ህዝቢ ባርድዲማ ኣብ ክንዲ ኣብ ጉስነት ጥራሕ ኣብ ልምዳውን ዘመናውን ምግፋፍ ዓሳ ተዋፊሩ መነባብርኡ ዘመሓይሸሉ በቲ ሓደ ኣብተን ኣብቲ ከባቢ ተመስሪተን ዝርከባ ኣፍረይቲ ልምዓታዊ ፕሮጀክትታት ድማ በቲ ካልእ ጽቡቕ ናይ ሽቕለት ዕድል ረኺቡ ወፊሩ ዝኣትወሉ እዩ። ባርዳዲማ፣ እዛ ባርዳዲማ ንብላ ዓዲ ናይ ብሓቂ ካብ ኣቀማምጣ ናታ ጀሚርካ ሓደ ኣብ ገምገም ባሕሪ ብምህላዋ ብቐረባ ካብ ባሕሪ ዝኾነ ክትረክብ ትኽእል እያ። ካልእ ኸዓ ዓበይቲ ትካላት ናይ ወፍሪ ናይ ስራሕ ፋብሪካ ሽሚንቶ ዳርጋ ኩሎም ሰራሕተኛታት ዋላ እንተዘይበልና ፍርቂ ሰራሕተኛታት ካብዞም ዓዲ እዮም ተቖጺሮም ዘለዉ። ሓደ ረብሓ እዩ እዚ ንርእሱ። እወ፣ ናብ ሸቕለት እዮም ዝቕይሩ ዘለዉ። ካብ ሰበኽ ሳግም ናብ ሸቕለት ይቕይሩ ስለ ዘለዉ ናይ ብሓቂ ምዕባለ ገጾም ይኸዱ ኣለዉ። ብመሰረቱ እቲ ዓዲ እውን ብኸምዚ ክቕጽል ማለት ኣይኮነን። ጽባሕ ንግሆ ናብ ካልእ ህንጻን ናብ ማስተር ፕላን ዝግበረሉ ዓይነት ደረጃ ክኸይድ እዩ። ብኸምዚኣ ከይዶም እንድሕር ኣሎ። እዘን ትካል ናይ ፋብሪካ ሲሚንቶ ግን ናይ ብሓቂ ዳርጋ ኩሎም ሰራሕተኛታቱ ደቂ ኣንስትዮ ይኹኑ ደቂ ተባዕትዮ ይሰርሑ እዮም ኣብኡ። ሕጂ እቶት ኣሎ። ማይ ንኹሉ ማሕበራዊ ኣገልግሎት ኣዝዩ ወሳኒ ግደ ኣለዎ። ማይ ህይወት እዩ። ማይ ምንባር እዩ። ማይ ምቕጻል እዩ። እዞም ሎሚ ኣብ ባርዳዲማ ተጠርኒፎም ዝርከቡ ዘለዉ ዜጋታት ብሰንኪ ዋሕድን ሕጽረታትን ማይ ኣዝዮም ክሽገሩ ጸኒሖም እዮም። ማይ ንምንዳይን ንምጉራትን ዘውርደሎም ዝነበረ ሃስያ ቀሊል ኣይነበረን። ከቢድ ዋጋ ከፊሎም ነዊሕ ኪሎ ሜተራት ተጓዒዞም ግዜን ጉልበትን የህሊኾም። ነቲ ዝሓለፈ እዋናት ከኣ ብምረት ይዝክሩ። እብራሂም መሓመድ ዓሊ ማሕሙድ። ማይ ምስ ተረከበ ጸገም ማይ ሕጂ ላዕልን ታሕትን ዘብለና ነይሩ። ሳዕሪ መሊኡ ከሎ ማይ ምስኣን ንኸይድ ነርና። ሕጂ እታ ማይ ድሕሪ ተረኪባ ቁሩብ ማይ ሰተየ ካብ ሓይሊ ባሕሪ እታ ዓዲ ከኣ እንዳበለት ቁሩብ ትሓጊ ነይራ ኣብዚ። ተኣኪብና። ሕጂ ድሕሪ እውን ክንደይ ፋብሪካ መጺኣ። ኣብኡ ማሻላ ስራሕ ኣእትዮምና ኣብ ስራሕ መዓት መንእሰይ ኣብኡ ስራሕ ኣቲና ማሻላ። ኣብኡ እንዳሰራሕና እታ ዓዲ ኣብኡ ዓዲ ኮይና። እቲ እንስሳ ግን ላዕልን ታሕትን ይብል ከም ቀደሙ። ሕጂ ከኣ ሓይሊ ባሕሪ ብወሳኹ ኣብዚ ዲጋ ሰሪሖምልና። እቲ ዓጣና ካብ ዔላ ምኹዓት ናብ ዲጋ ሰቲ፣ ንሕና ከኣ ካብ ጀረካን ሒዝካ ናብ ዔላ ምውራድ ገለ ቡጥ ኣብ ገዛ መጺኣ ተስትየና። ካብኡ እንደበለ ትምህርቲ ተባሂልና ቆልዑትና ትምህርቲ ኣእቲናዩ። ብቐዳምነት ማሕሙድ መሓመድ ዓሊ ዑመር። ንሕና ከኣ ኣብዚ ዓዲ ካብ ቀደም መበቆል ናይ እዚ ምድሪ ኢና። ቀደም ከኣ ኣብዚ ዓዲ ነብረና ሰብ ሳጉም ነይርና። ሕጂ ግን ኣብዚኣ ተጠሪፍና ማይ ክንረክብን ከም ዓለምና ትምህርቲ ክንረክብን ከም ህዝቢ ክንኸውን ኣብዚኣ ተኣኪብና ሕጂ ቁሩብ ንረክብ ኢና። ቀደም ግን ማይ ኣይነበረን። ማይ ካብዛ ቦታ እዚኣ ናይ 2 ሰዓት ዝኸውን ብገመል ቅራሽክ ዝበሃል ቦታ ካብኡ ኢና ማይ ነምጽእ ነርና። ክንዲ ምንታይ ዝኸውን ማይ? ማይ ብገመል ኣብ 60 ጀረካን ንጽዕኖ። እዚኣ ንሓደ መዓልቲ ተውዕለና እምበር ብዙሕ ይጽንሓናን እዩ። ስለምንታይ ትውድዋ ኣልኩም? ኣብዚኣ ቦታ እዚኣ ማይ ንነብር። ካብ ምግቢ ላዕሊ ማይ ኢና ንሰቲ። ማይ ኣብዚኣ ተሰትዮ፣ በዚኣ ኢኻ ተውጽኦ። ተሰትዮ፣ ተውጽኦ። በዚኣ ናብራ ተገብረሉ፣ በዚኣ ተሰትዮ፣ ተውጽኦ። በዚኣ ተተሓጸቦ። እዛ ማይ እዚኣ ንመዓልቲ ክልተ ኣብ 60 ኢና ንወድእ። ሎሚ ኣምጺና ኢና፣ ጽባሕ ከኣ እንደገና ኢና ኣብታ ቦታ ኢና ማለት። ከምኡ ንነብር ነርና። ሕሱም መነባብሮ እዩ። ሕሱም መነባብሮ። እዚ ቦታና ጨው እዩ፣ ማይ ኣይብሉን። ማይ ን2 ወርሒ ጥራሕ ኢና ማይ ንረክብ ኣብዚ ቦታ እዚኣ። ን2 ወርሒ ካብ ዔላ፣ ካብ ሩባታት ማይ ንረክብ። እዚ ቀረባ እዩ። ግን ቀረባ ንክብል ኣለና እምበር ብዙሕ ቀረባ ኣይኮነን። ካብዚኣ ዓዲ ትርኢ ዘለካ እታ ማይ ገምገም ባሕሪ እዩ። ኣብታ ገምገም ባሕሪ ካብ ዓዲ ክሳብ ገምገም ባሕሪ እንደ ውሕዳ 3 ኪሎ ሜትር እያ በዓል ኣንሳ። ማይ ጨው ዲኹም ትሰትዩ ገም ማይ ባሕሪ? ዳርጋ ጨው እዩ። ብዙሕ ጨው ኣይኮነን ግን ዳርጋ ጨው እዩ። እስካብ ጸሓይ ተመጽእ ንሰትዮ። ብዙሕ ስለ ዘይንሰቲ። ጸሓይ ናይ ከበሳ፣ ናብዚ ናይ ገቦ ገደም ካብ ካልእ ቦታ ይመጽእ፣ ካብዚ ገቦና እዩ። ባሕሪ ይመጽእ፣ ኣብኡ ከዓ ቁሩብ ይጸንሕ። ባሕሪ ተዕቅቦ፣ ጸሓይ ምስ መጸ እቲ ባሕሪ ትወስዶ፣ እቲ ማይ የለን። ጨው እዩ፣ ከምቲ ማይ ኩሉ ጨው፣ ዋላ ንጠሊ፣ ንዓና ይኮነ ጠሊት ከማይ ይሰትዩ። ምድሪ ትውዕዮ ከለካ ኣብኡ ጨው ይቀየር። ካብኡ መረ ከም መራና ቅራሽክ ዝበሃል ቦታ ንኸይድ፣ ካብኡ ማይ ብኣግማል ኢና ነምጽእ ነርና። ብኣግማል ሰቲ፣ ብኣግማል ኣምጺእ፣ ንሓንቲ መዓልቲ፣ ካልኣይ መዓልቲ ትኸይድ፣ ማይ ተምጽእ፣ ከምኡ እዩ ሕማቕ መነባብሮ ኢና ዝነበርና። ሕጂ? ሕጂ ግን ቁሩብ ይሓይሸና፣ ኣብ ቦታ ተኣኪብና፣ በቃ ፋብሪካ ምስ ርኤና፣ ጥቓኣ ተኣኪብና ሕና ሕጂ። ሕጂ ፋብሪካ መጽኣ ኣላ፣ ፍታሕ ባዕላ መጽኣ ኣላ። ንምንታይ ሰብ ክሳጉም ንኸውን? ከም ሰብ ንኸውን፣ ኣብ ቦታ ንተኣከበና፣ ኣብታ ቦታ ጥቓኣ። ካብ ቀደም ቦታና እያ። ግን ፋሕፋሕ እናበልና ከም ሰብ ክሳጉም መጠን ኢና ነብር ዝነበርና። ሕጂ ፋብሪካ ምስ ርኤና ንተኣከብ። እዚ ንሕና ዘለናቶ ቁልዓና ትምህርቲ ኣይረክብን። ንሕና ከኣ ኣብ ሰብ ክሳጉም ላዕልን ከበሳን ታሕትን ክንብል ንደክም፣ ሕክምና ኣይረክብን፣ ሓራስ ኣይትረክብን። ብዓና ገሚትና ንተኣከበና ዳርጋ 70 ገዛ ዝኸውን ኣብዚኣ በረዲማ ተኣኪብና። ምዕባለ ባዕሉ ይመጸና ዘሎ፣ ንሕና ኣይከድናን። ሕጂ ግን ከምዚታት እንዳቀረበ፣ እንዳቀረበ፣ ከምዚ ዘበና ባዕላ እንዳቀረበት ፋብሪካ መጽያ፣ ሓይሊ ባሕሪ መጽያ፣ ፋብሪካ መጽያ፣ ሕጂ ተማሃሮ መኪና ረኪብና፣ ሕጂ ከኣ ትምህርቲ ሰሪሕና፣ ሕጂ ከኣ እንዳበለ እዛ ዶዘር ሰምዕዋ ዘለኩም ትምህርቲ ትሰርሕ ኣላ። ሕጂ ከኣ ከምዚ እንተተኣኪብና ባሕሪ ገምገምና ስለ ዘሎ፣ ከምዚ መራክብ ገለ ገዚእና ብኡ ዓሳ ክንገፍፍ ብባሕሪ ከማን ክንፈትን ሕሳብ ኣለና ንብል። እንዳማዕበልና። ዋላ ኤሌክትሪክ ሕጂ ኣብዚ ረጊጥና ስለ ዝሓልፍ ኣሎ፣ ገዛውቲ ሰሪሕና፣ መራብዕ ዶ፣ ካብዚ ዕንጨይቲ ናብ መራብዕ ክንሓልፍ፣ እዛ ከተማ ክንገብራ እምበር ድሕሪት ክትምለስ ዝብል ሕሳብ ኣይብልናን። ኣነ ስመይ መሓመድ ረመዳን ዕንድሮ እበሃል። ምዕባለ ሲ ዳርጋ ኣብ ዝኾነ እንዳተፈትሐ ይመጽእ እንዲ ዘሎ ዝኾነ ነገር፣ እቲ ማሕበራዊ ኣገልግሎት እንድዩ። እቲ ማሕበራዊ ኣገልግሎት ዘይነብሮ ኣብ ገደም ሲ ዳርጋ ሓደ ትካል ዘይኮነስ፣ ብዘይካ ቅጮ ቅጮ ዓድታት ኣግነ ዝገበራ ሰብ ጥሪት ካልእ ኣይነበረን ቀደም። ሎሚ እንተ ሪኢኻ ገደም ሲ ሓደ ወይ በርደዲማ ሓደ ዓብዪ ፋብሪካ ናይ ሲሚንቶ፣ ካልኦት ትካላት ናይ ሓይሊ ባሕሪ መጺኦም፣ ኣብ ዓብዩ ሎሚ ኸኣ ናብ ውሽጢ ዓድና ቤት ትምህርቲ ይስራሕ ብምህላዉ፣ እቲ ናብ ምዕባለ ዝኸይድ ዘሎ ህዝብን እቲ ትካላት ንዕኡ ክማዕብሎ ዝኽእል ዝመጽእ ዘሎን ዳርጋ ተሓቋቂፎም ንቕድሚት ክኸዱ እዮም ዝብል ግምት እዩ ዘለና ኣነ። ንገለ ካብቶም ነበርቲ ባርደዲማ ኣብ ዘዘራረብናሉ ኸኣ፣ ሓያ ሳልሕ ዓብደላ ስሜቴ። ኣዮ፣ በዴር ኬን ወዓና ኤሮሮ ትበሃል። እዚ ነንሰር መጼና፣ ማሻላ ተባረከላ። ኬን እኩይ ዓነና ኣባና ሓቂ ሓይሽ። ማይ ምንገቢ ተዓብ ወዓና። ባሕር ሃየኔ መዓስከር ካብ መጼት፣ መዓስከር፣ መዓስከር ምንገቢ ከማን ተዓብ። ኢነት ሃይቡና፣ ኢነት ከልኡና። ክፎ ንትሓጸብ፣ ክፎ ንሓጽብ ከማን ማይ ንተኣመር ናይ ዓላን ርስሓት። ልባስና ተዓብ፣ ኣጀንዲትና ረሲሕና ምንገቢ ተዓብ። ሽቃቅ ምንገቢ ሽቃት ከኣነ ተዓብ፣ ከደን ንገይሽ። ከደን ህየኔ እምሓዝ እንደሸንካ፣ ዝናብ ሐቆ መጸሽ ገይሽ። እንዲ ገይሽ ትብዒላ እቲ ማይ። ላኪን ማይ ርሱሕ እንዲ ቤልና ዕዛምና ምኖኒ። ምን ወዲ ሰበት ግድዓት ተው ማይ ዐለትኒ ንሰቴ። አልሐምዱሊላህ፣ ከም ቀለብነ ወድግና ዐለ፣ አልሐምዱሊላህ፣ ሐቴ ጋና። እላ ካሙ መጼና ህዬ ንረያሕና፣ ማሻአላህ፣ ተባረከ። ከም ሐዜና ተሐጸብና፣ ከም ሐዜና ሐጸብና። መድረሰት ምን ገብአ ጀኒትና ደርሰው ግና። ጀኒትና ቀርአው ግና ቁርአን፣ ማሻአላህ፣ ተባረከ። በድር ሸዐ ጀኒትና። ምን አይሩሬ አስክ ለባጼዕ ገሸ ዐለው፣ መካይን ድልስእኖ። ድብ ገበይ ልትመየው ዐለው። ምን ዘናይብ ዘብጦም ዐለ። ሕነ ረቢ አምር ክፈ ንትመየ ዐለ። እዛ አልሐምዱሊላህ፣ ጀኒትና ደርሰው ግና ረያሕና። ሕነ ማይ ረኸብና ረያሕና። ነደፍና፣ ሽቀት ረኸብና። ተማም፣ ማሻአላህ፣ አልሐምዱሊላህ። ሽሜ ነጃት ኣደም ዓሊ። ሎማዓንቲ መመረቕታ እዩ፣ ናይ ሽቃቅ ኩላትና ወዲእና ስለ ዘለና መመረቕታ እዩ። ኣቐድም ኣቢሉ ሽንቲ ቤት ብደይ ምንባሩ ኣብ ነፍሲ ወከፍ ገዛ እንታይ ጸገም ኣጋጥም ነይሩ? ኣብ ሽቃቅሲ እንተሃሊኻሲ ማለተይ ሽቃቅ ሕማም፣ እዚ ኣብ ደገ እንድሕሪ ሸይንካ ሕማም ኣሎ፣ እንተ ወጻት ገለመለ ኣሎ፣ እንተ ሽሙ ሕማም ማለት እዩ። ሕጂ ሽቃቅ ምስራሕ ጽቡቕ እዩ። ናይ ጥዕና ነብስና፣ ናይ ነብስና ጥዕና ስለ ዝኾነ ምስራሕ ገለ ጽቡቕ እዩ። ቀደም እንተ ሽሙ ሽቃቅ ገለ ምስራሕ ገለ ኣይሰራሕናን ማለት እዩ። ሕጂ ኩላትና ስራሕ ኩሉ ሰሪሕና ኣለና። ሽቃቅ ምውዳእ ሎማዓንቲ ወዲእና ማለት እዩ። ጽቡቕ እዩ ምስራሕ ማለት እዩ። ናይ ሽቃቅ ጥዕና እዩ። ካብ ሽቃቅ ደገ እንተሸይንካ ማለት ሕማም እዩ። ሕማም የምጸልካ ማለት እዩ። ወጻት እንተ ዝኾነ ሕማም የምጸልካ ማለት እዩ። ሕጂ ካብ ሽቃቅ ደገ እንተሸይንካ ኩላትና ሕጂ ኣደና ይኹን ኣቦሓጎና ይኹን ኩላትና ኣብ ሽቃቅ ገለመለ ንሸይን ማለት እዩ። እዋ፣ ሕጂ ሽቃቅ ምስ ማይ እውን ክተሓሓዝ ኣለዎ። ማይ እዋ፣ ኣለኩም ዶ? ማይ ኣለና። ኣብ ውሽጢ ሳምና፣ ጃሎን፣ ኩሉ መኾስተር ገለ፣ ሸንኮሎ ኣብኡ እዩ ዘሎ።